ልብ ወለድ ዛንታ ወዲ ረዛን። ደራሲ ጎይትኦም ጊለ። ተረኽቲ ሙሴ ግርማጽዮንን ራሄል ዑቕባይን። ኣወሃሃዲ ድምጺ ዮናስ መኮነን። ኣቕረብቲ ኤሪ ዛራ ኢንተርቴይንመንት። ብዝኾነ ይኹን ምኽንያት ከይትብድልዮን ከይትጠልምዮን ግን ኣብ ቅድሚ ኣምላኽን ኣብ ቅድሚ ክልቴናን ቃል እተዊ። ምስ በለታ፣ ኣዒንቲ ወዲ ረዛንን ሳሮንን ፈጠጠጥ በላ። ወዲ ረዛን ብሃንደበት ክነብዕ እንከሎ፣ ኣዒንቲ ሳሮን እውን ክቐይሓን ንብዓት ክቖጽራን ጀመራ። ሰለስቲኦም ተጠማሚቶም ምስ ፈዘዙ ኸኣ፣ ረዘነት ንኽልቲኦም ሓቒፋ ሰይል ማለት ብኽያት ጀመረት እሞ፣ ብሓባር ጫጭ በሉ። ሳሮን ሓፍተይ፣ ሕድርኺ ንማትየ ከይትጠልምዮ። ሕድርኺ፣ ሕድርኺ ከይትጠልምዮ። ምስ በለት ረዘነት እናነበዐት ከኣ፣ እውይ፣ ኣይጠልሞን እየ። ከመይ ገይረ ክጠልሞ እቲ ረዘነት ሓፍተይ? ንማቴዎስ ሓወይ ክጠልም ዓቕሚ የብለይን ረዘነተይ። ክሳዕ ብህይወት ዘለኹ ከይጠልሞ ኸኣ ቃል ይኹነኒ ረዘነት ሓፍተይ። ምስ በለታ፣ ብቕጽበት ተንሲኣ ገዲፋቶም ናብ መደቀሲኣ ጎየየት። ረዘነት ቀላቲ። ልብ ወለድ ዛንታ ወዲ ረዛን መበል 183 ክፋል። ወዲ ረዛን እውን ብጉያ ደድሕሪኣ ሰዓበ። ማዕጾ መደቀሲኣ ስለ ዝዓጸወቶ ግን ክኣቱ ኣይከኣለን። እቲ ኣብ መዓልቲ ጋማኦም ስሚ ክትሰቲ ከላ ዝፈጸመቶ ናይ ሞት ፈተነ ስለ ዝተራእዮ ኸኣ ፈሪሁ ተረበሸ። ኣቲ ረዛነይ፣ ምሽ ባዕልኺ ኢኺ ንሳሮን ተመርዖ ኢልክኒ? ቃልኪ ክፍጽም ኢለ እኮ እየ ከይፈተኹ ሕራይ ኢለኪ። እሞ እዚ ዝበልክኒ ናይ ልብኺ ተኾይኑ ደኣ ዘይትኸፍትኒ? ምስ በላ ረዘነት ብቐጥታ ካብቲ ተጋዲማ ተልቅሰሉ ዝነበረት ዓራት ተንሲኣ ማዕጾ ከፈተቶ እሞ ወዲ ረዛን ምስ ኣተወ ብቐጥታ ሓቒፍዋ በኸየ። ንሳ እውን ኣብ ኣፍ ልቡ ልሕግ በለት። ክልተ ፍቑራት ተሓቋቒፎም ፊቕ በሉ። ምፍልላይ ልዕሊ ሞት ከበዶም። እታ ኣብ ሕቑፊ ወዲ ረዛን ተሸጒጣ ዝርንዛሕ ትነብዕ ዝነበረት ረዘነት ቀላቲ ብሃንደበት ርእሳ ብምቕናዕ፣ በቃ ማቴዎስ ሓወይ፣ ኪድ ንሳሮን ኣፋንዋ። ንሓትነይ ቀልጢፍካ ከም ትምለስ ክነግራ። ኪድ ማቴዎስ፣ ኪድ ማቴዎስ ሓወይ። ብምባል ካብ መደቀሲ ክፍላ ብሓይሊ እናደፍአት ኣውጽኣቶ እሞ፣ ወዲ ረዛን ከይፈተወ ንብዓቱ እናደረዘ ናብቲ ሳሮን ዝነበረቶ ክፍሊ ምስ ተመልሰ፣ ሳሮን እውን ክትበኪ ስለ ዝጸንሓቶ ሰንበደ። ዋ፣ ንምንታይ እየ ግን ኣነ ንቡር ፍቕሪ ዝስእን ዘለኹ? ምሽ ኩሉ ምስ ዘፍቅራ፣ ምስ ተፍቅሮ ተሓጒሱን ቀሲኑ ብሰላም ዝነብር ዘሎ? ንምንታይ ደኣ ኣባይ ጓህን ሓዘንን ብኽያትን ንብዓትን ጥራይ ኮይኑ? መን ረጊሙኒ ድዩ? ኣደይ ማዕረይ፣ ከይተፈለጠኒ በዲለኪ ድየ? በዲለኪ ድየ? ንገርኒ። ብምባል ናብ መቓብር ኣደይ ባህጉ ከይዱ ይቕሬታ ክሓትት ወሰነ። ነታ ደኒና ኣብ ቅድሚኡ ትነብዕ ዝነበረት ሳሮን ምስ ጠመታ ኸኣ፣ እቲ መዘና ኣልቦ መልክዓን ቁመናኣን ርእዩ፣ እዚኣ ቅብኣ ሞናሊዛ ትመስል ጎደሎ ዘይብላ ማመሲ ብፍቕርን ክብርን ተሓጒሳ ክትስሕቕ ግባእ እምበር፣ እዚኣ ዶ ናባይ ናብ መናጢ መጺኣ ምበኸየት? እዚ እውን መርገም እዩ" በለ እሞ ብልቡ ብሳሮን ደንጊጹን ዝበደላ ኮይኑ ስለ ዝተሰምዖን፣ "ኣጆኺ ሳሮን ሓብተይ፣ ኣጆኺ በጃኺ ስኺ ኸኣ" ብምባል ሓቒፉ ክእብዳ ፈተነ። መናጢ ቅርሱስ ማለት እዩ። እውይ፣ ኣታ ማትየይ፣ እንታይ እየ ገይረ? ኣብ ምንታይ እየ ኣትየ? ንምንታይ ልበይ ከየፍቅረካ ከሎ ኩሉ እዚ ሓቂ ነጊርካ ዘየቕበጽካኒ? ንምንታይ ብፍቕርኻ ክሳዕ ዝስነፍ ስቕ ኢልካኒ? ሕሰቦ እሞ፣ ረዘነት ዘመድካ ነይራ እንተዘይትኸውን፣ ኣነ ሕጂ እንታይ ምገበርኩ? ሕሰቦ እሞ፣ እንታይ ምገበርኩ ነይረ? ብምባል እንደገና ዓው ኢላ ክትበኪ ስለ ዝጀመረት፣ ወዲ ረዛን ተጓዩ ኣፋ ብምዕባስ ንብዓታ ደረዘላ። ሳሮን፣ ኣቲ ሳሮን ሓፍተይ፣ ስቕ በሊ በጃኺ፣ ስድራ ረዛነይ ከይሰምዑና፣ በጃኺ ብምባል ከኣ ብቐጥታ ሒዝዋ ካብቲ ገዛ ወጸ። ወዲ ረዛን ካብቲ ኻንሸሎ ክሳብ ዝወጽእ ዓቕሉ ጸበቦ። ደጋጊሙ ናብቲ ረዘነ ዝነበረቶ ክፍሊ እናጠመተ ክወጽእ ከሎ ኸኣ፣ ረዘነት እውን ብፍኒስትራ ተቐልቂላ ከተማዕድዋ ረኣያ እሞ ከብዱ ዝርግርግ በሎ። እናሳዕ ክሳዱ ጠውዩ እናጠመተ ድማ ደድሕርታ በቲ ረዘነት ዘርኣየቶ ትብዓትን ቃንዛን ልባ ተተንኪፋ ትነብዕ ዝነበረት ሳሮን ሰዓበ። እታ ወዲ ረዛንን ሳሮንን ተመራሪሖም ክወጹ ዝተዓዘበት ረዘነት ቀላት እውን ብወገና ብቕንእን ብጓህን ርእሳ ክጭደድ ደለየ። ብሃንደበት ማዕሙቕ ልባ ክቕንዝዋ ስለ ዝተፈለጣ ኸኣ፣ እውይ ልበይ! እውይ ልበይ! ብምባል ኣብ ዓራታ ኮፍ በለት። ረዘነት ኣብ ዓራታ ተኾርምያ ኣብ ጸላም ቀባሕባሕ እናበለት ከላ ድማ ማዕጾ ኻንሸሎ ገሚሉ ክዕጾ ሰሚዓ ሰንበደት። ወዲ ረዛን ምስ ሳሮን ንሓዋሩ ዝኸደ መሰላ። ፍርህን ተስፋ ምቑራጽን ነእምራ ክወሮ ምስ ጀመረ ኸኣ ብሃንደበት ካብ ዓራታ ብድድ ኢላ መብራህቲ ወልዐት እሞ ብኽልቴን ኣእዳዋ ገጻ ሸፊናን ኣዒንታ ዓሚታን ብሑቓ ኣብ መንደቕ ተጸጊዓ ደው በለት። እውይ ማትየይ፣ ምስ ካልእ ጓል ከይዱ፣ ምስ ካልእ ጓል ከይዱ። በለት ረዘነት ብትሑት ድምጺ። ብምኽንያት ምንዋጽ ኣእምሮ እቲ ገዛ ዝዞራ ዘሎ ኮይኑ እውን ተሰምዓ። እውይ ርእሰይ፣ እውይ ርእሰይ። ብምባል ብሕቖ ኣብ መንደቕ እናተፋሕፍሐት ኩርም ኢላ ኮፍ በለት። ካብቲ ኣጋጢምዋ ዝነበረ ነውጺ ንምግልጋል ቅልጡፍ ስጉምቲ ክትወስድ ደለየት። እንታይ ዓይነት ስጉምቲ ግን ቀዳማይ ስጉምቲ ጽቡቕ ኣይነበረን። ኡፍ። ዶክተር፣ ዶክተር ቃስም እሞ ኣብ እንዳ ፀሃይነሽ እንታይ ዝበለኒ? ዶክተር። ብምባል ብኸቢድ ኣስተንፈሰት። ንታሕተዋይ ከንፈራ ነኺሳ እውን ብሓሳብ ናብ ድሕሪት ክትምለስ ፈተነት። ብዛዕባኡ ንኸይትሓስብ ግደፊ ዝተባህለት ክትመስል ግን፣ ኖ፣ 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 እምቢ፣ እምቢ፣ ኖ፣ ኖ። በለት ዓው ኢላ። ተቓሊሳ ከም ዝተዓወተት ከኣ ክሳዳ ኣንቃዕሪራ እንደገና እንቃዕ ኣስተንፈሰት። ዕላላን ዕላል ኣብዛ ደቂቕ እዚኣን እውን ብዕምቆት ክትዝክር ፈተነት። ኣብዛ ደቂቕ እዚኣን ረዘነትን ንፈለማ ግዜ ኣብ ግብጃ እንዳ ፀሃይነሽ ምስ ተራኸቡ፣ ረዘነት "ሰላም ቀስተ ደመና" ብምባል ብኽብሪ ዝተላለያ ዶክተር ቃስም ከቢረ ተሃኒና ኣፋ ኸፊታ ክትሰምዖ ኣምስያ። እቲ ኣብ የማናይ ጎና ኮፍ ኢሉ ዝነበረ ወዲ ረዛን ናብ ተግቢጥ ማለት ዓይኒ ምድሪ ምስ ከደ ኸኣ ምስ ዶክተር ቃስም ከቢረ ብሒታ ከተዕልል ዕድል ስለ ዝረኸበት እቲ ሽዑ ዝሃባ ምኽሪ ዘከረቶ እሞ ኣብቲ ጽንኩር እዋን ብሓሳባ ክትደግሞ ጀመረት። ስምዒ ቀስተ ደመና፣ ወዲ ሰብ ኣብ ግዜ ጸገሙን ጭንቁን ክብደት ሽግሩ ዘይኮነስ ሓይሊ ተጻዋርነቱ እዩ ክመዝን ዝግብኦ። ሽግር ግዜያዊ ስለ ዝኾነ ኩሉ ሳዕ ሓላፋይ እዩ። ምኽንያቱ ከምቲ ትማሊ ዝነበረ ሎሚ ዘየለ፣ እዚ ሎሚ ዘሎ እውን ጽባሕ ኣይክህሉን እዩ። እሞ ምስ ግዜ ከም ግመ ተቐንጢጡ ብዝሓልፍ ሽግር ንኸይትስነፍ ኣስተውዒልካ ተስፋን ሓቦን ክትዕጠቕ ኣለካ። ኣብዛ ዓለም ኣልፋን ኦሜጋን ዝበሃል ነገር የለን። ብዘይካ ቃል ኣምላኽ ኩሉ ሓላፊ እዩ። ብተወሳኺ ከም ሰብ ዘይፍጹም ስለ ዝኾንካ ሽግርካን ሓጎስካን ንእትኣምኖ ሰብ ምክፋል ኣይትረስዕ። ምኽንያቱ ሽግርካ ንሰብ እንተ ደኣ ኣካፊልካዮ ብፍርቂ ክጎድል ከሎ፣ ሓጎስካ ንሰብ እንተ ደኣ ኣካፊልካዮ ድማ ብዕጽፊ እዩ ዝውስኽ። ስለዚ ሽግርካ ግድን ንእትኣምኖ ሰብ ብምክፋል ጸቕጢ ኣእምሮኻ ኣፋኹስ። ሽግርካ ንመን ከም ተካፍል ግን ጥንቃቐ የድልየካ እዩ። ጸገምካ ንዝረኸብካዮ ሰብ እንተ ነጊርካ ንግዜኡ ክፈኹሰካ ይኽእል ይኸውን። ጸኒሑ ግን ጽዕነት ደሪቡ እዩ ዝምለሰካ እሞ ሽግርካ ፈቐዱ ኣይትዝሮ። ንግዜያዊ ራህዋ ኣይትፍቶ። ደሓር ድኹም ሕልና ብግዜያዊ ራህዋ ከም ዝሻድን ብግዜያዊ መከራኻ ከም ዝስነፍ ፍለጥ። ስለዚ ሕልናኻ ብቐሊሉ ንኸይስነፍ ደኺሙ ኸይህሉ ደጋጊምካ ፈትሽ። ብግዜያዊ ሽግር ተሰኒፍካን ግዜያዊ ሽግርካ ብተሎ ንምእላይ ኢልካን ከኣ ናብ ነባሪ ሽግር ከይትኣቱ ተጠንቀቕ። ብዛዕባ ሕሉፍ ኣዕሚቕካ ኣይትሕሰብ ከየንብዓካ። ብዛዕባ መጻኢ እውን ብዙሕ ኣይትጨነቕ ከየርዕደካ። ስለዚ ሓንጎልካ ብገብሒ ማለት ብራዕዲ ኸይምላእ ኣተባቢዕኻ ንጸበባ ክመልኽ ቀረድ ማለት ኒሕ ሃቦ። ዝኾነ ከቢድ ሽግር ምስ ኣጋጠመካ ኸኣ ሓንጎልካ ቀስ ኢሉ ንኽሓስብን መፍትሒ ንኸናድን ግዜ ሃቦ። ተጓይኻ ናብ ውሳነ ኣይትእቶ። ኣብ ሕርቃንካ ምስ ሰብ ኣይትራኸብ። ንምንታይ ዘይቀንዓኒ ኢልካ እውን ምስ ነብስኻ ኣይትበኣስ። ውዒሉ ሓዲሩ ከም ዝሰልጠካን ከም ትዕወትን ኣሚንካ ንኹሉ ብትዕግስቲ ተጸበዮ። ኩሉ ሕማቕን ጽቡቕን ኣብ ኣእዋኑ እዩ ዝፍጸም። ትክ ደሓር ከኣ ዓለምና ሓጎስ ጥራይ ነስተማቕረላ ገነት ነይራ እንተትኸውን፣ ንንቕሓትን ንትብዓትን ንዓቕልን ንተጻዋርነትን ክንመሃሮም ኣይምኸኣልናን ነይርና። ስለዚ ሽግርን ጸበባን መማቕርቲ ህይወትና ምዃኖም እመን እሞ ምስ ኣጋጠሙኻ ኣይከሃስዩኻን እዮም። ኣብዛ ብሰንኪ ሓጢኣትና ንዲያብሎስ ዝተዋህበት ምድሪ ንነብር ከም ዘለና ዘክር። ስለዚ ወትሩ ፈተና ኣሎ። ብምባል ብዛዕባ ሽግራን ሽግር ወዲ ረዛንን ኣልዒሉ ክመኽራ ኸሎ ትዝ ስለ ዝበላ፣ ሓቂ እዩ ዶክተር ቃስም፣ ኣጆኺ ረዘነት ገጥ በሊ። ክብደት ሽግርኪ ዘይኮነስ ሓይሊ ተጻዋርነትኪ ሚዘን እዩ። በቃ፣ በቃ ነብሰይ ንኻልኣይ ግዜ ንኽስነፍ ኣይፍቅደላን እየ። ቻው ማቲየ። ጻዕዳ ይጽናሕካ ማቲየ። ብምባል ምራቓ ምስ ወሓጠት፣ እቲ ንልባ ዓዊፉ፣ ማለት ብፍጥነት ከም ትወቅዕ ገይሩ ርእሳ ዘናውጻ ዝነበረ ሕማቕን ተስፋ ዘቑርጽን ሓሳባት ከም ግመ ክቕንጠጥ ተፈለጣ እሞ፣ ንብዓታ ደሪዛ ጽንዓት ብምዕጣቕ ነፍሳ ክትሕጸብ ናብ ባኞ ኸደት። እቶም ካብ እንዳ ኣቶ ቓላቲ እናነብዑ ዝወጹ ሳሮንን ወዲ ረዛንን ተመራሪሖም ትም ኢሎም ነዊሕ ምስ ተጓዕዙ፣ ሶሪ ማቲየ። ብምባል ኣርኪባ ሓዘቶ ሳሮን። ወዲ ረዛን ግን ኣይመለሰላን። ቁሊሕ ኢሉ ጠሚትዋ ጉዕዞኡ ቀጸለ። እውይ ኣታ ማቲየ ይቕሬታ ግበረለይ። ብምባል ብኢዱ ስሒባ ደው ኣበለቶ። ዋ፣ ኣቲ ግደፍኒ እንዶ ሳሮን፣ ወንዕናይ ጥራይ ስቕ ኢልኪ። ብምባል ንዝሓዘቶ ኢዱ ጸግ ኣቢሉ ፈንጸጋ። እውይ ኣነ እንታይ እየ ዝገብሮ? ብምባል ሳሮን ብቐጥታ ክትበኪ ምስ ጀመረት ግን ወዲ ረዛን ምልስ ኢሉ ሓቖፋ እሞ ጡብ ወላዲቱ ከም ዝነኸሰ ህፃን ብኽያታ ኣቋሪጻ ኣጽቅጥ ኣበለት። ሳሮን ካብቲ ተሸጒጣትሉ ዝነበረት ጓጓ ማለት ኣፍ ልቢ ወዲ ረዛን ክሳዳ ኣቕኒዓ ነቲ ሓቒፍዋ ዝነበረ ወዲ ረዛን ክትስዕሞ ደለየት። ከይኩርየላ ስለ ዝፈርሀት ግን ስልንስል ማለት ክልተ ልቢ ኮይና ተማትአት። እትምርዓሉ ማለት ኮሸምሸም እትብለሉ ኩነት ስለ ዘይነበረ ኸኣ ንወዲ ረዛን ንምስዓም ፈሪሃ ጸጸኒሓ ድንዕ ድንዕ ክትብል ጀመረት። ሳሮን ኣብ እንዳ ኣቶ ቐላቲ ኣወል ቡን ክሳዕ በረካ ሰትያን ምስ ረዘነትን ወዲ ረዛንን ተዘራሪባን ክሳዕ እትውድእ ነዊሕ ግዜ ስለ ዝሓለፈ፣ እዋ፣ ኣንቲ እዛ ቖልዓ ደኣ ናበይ እያ ጠፊኣ? ብምባል ወላዲታ ወይዘሮ ኣድያም ክትሻቐል ጀመረት። ማዕጾ ካንሸሎ ከፊታ በቲ ጎደና መብራህቲ ወሊዐን ናብ ዘዝሓለፋ መካይን ክትጥምት እውን ውጥም ቅልቅል ኣብዝሐት። እቶም ኣብቲ ሰርቪስ ኮይኖም ዝጻወቱ ዝነበሩ ሰራሕተኛታት ናይቲ ገዛን ኣዕሩኽቶምን ግን ይስሕቁን ዓውዓው ይብሉን ስለ ዝነበሩ ፍጹም ኣየቕለቡላን። ወይዘሮ ኣድያም ናብቲ ኣብጺሕካ ምለሳ ሓንዘር ኢላ ዝለኣኸቶ ታክሲስታ ሓንዘር ደዊላ ደሃይ ጓላ እንተሓተተት ከኣ፣ "ከይደወልኩልካ ኣይትምጻእ ስለ ዝበለትንስ ቴሌፎን ደዊላ ክሳዕ ትጽውዓኒ ኮፍ ኢለ ጽበያ ኣለኹ" በላ እሞ፣ እዋ፣ በቃ ይኣኽላ። ኪድ ንዕናይ ኣዴኺ ተሻቒላ ኣላ ኢልካ ምጻያ። እዋ፣ መስዩ እኳ እዩ። ምስ በለቶ ኸኣ ሓንዘር ብቐጥታ ካብ ማይ ኣባሻውል ናብ ቪያ ጅዳ ገጹ ኣቕንዐ። እንተኾነ ኣብ መገዲ ስለ ዝተመሓላለፉ ንሱ እውን ንሳሮን ክደሊ ደንጎየ እሞ ኣደ ሳሮን ደጊማ ቴሌፎን ደወለት። "ሓንዘር የለን፣ ምስ ከደ ኣይተመልሰን" ምስ በልዋ ኸኣ ብቕጽበት ሕማቕ ሓሰበት። እሞ ረዘነት ገለ ገይራታ ኣላ እምበር ናበይ ደኣ ኸይዳ? ወይ ኣነ ጓለይ፣ ወይ ኣነ ጉዳ። ጓለይ ንበይና ክሰዳ ኣይነበረንን። ንጓላ ናብ መወዳድርቲ ፍቕራ ዝኾነት ረዘነት ቀላቲ ንበይና ስለ ዝሰደደታ ኣዝያ ተጣዕሰት። ትሓስቦን ትገብሮን ጠፊእዋ ፍጹም ብመንሱት ማለት ብፈተነ ዓቕላ ኣጽበበት። እዋይ ጓለይ ባዕለይ ኣጥፊአያ። እዋይ ረዘነት ቀኒኣ ገለ ጌራታ ኣላ ማለት እዩ። ዋይ ዋይ ኣታ ፈጣሪ በጃኻ ናይ ዝፈጸምናዮ ሓጢኣት ንዓይ ቅጽዓኒ፣ ንዓይ ቅጽዓኒ ፈጣሪ ኣቦይ። በጃኻ ንዓይ ግበረለይ። ንጓለይ ኖኖ ኖኖ። ኣታ እንታይ እየ ዝገብሮ? ኣንታ ከመይ ዝበልኩ ደንቆሮ እየ። ኣፍቃሪኣ እናመንጠለታስ ትም ኢላ ክትሪኣ ኢለ ንምንታይ ሓሲበ? እዋይ ዕሽነት። እዋይ ኣነ ጓለይ ባዕለይ ኣጥፊአያ። እዋይ ኣነ ጓለይ፣ እዋይ ኣነ ጓለይ፣ ሕማቕ ኣይተስምዓኒ ፈጣሪ ኣቦይ። ብምባል ወይዘሮ ኣድያም ኣዕገርገረት። ንሓደ ካብቶም ሰራሕተኛታታ ሒዛ ናብ እንዳ ኣቶ ቀላቲ ክትከይድ ብምውሳን ከኣ፣ እዋ ኣንታ እዚኣቶም ከ ኣነ ጓለይ ጠፊኣትኒ ተሻቒለ ዓቕለይ ጸቢቡኒ ይቕሎ፣ ንሳቶም ከኣ ሰሓቕ ተራእይዎም ድዩ? እናበለት ናብቶም ኣብቲ ሰርቪስ ዝርከብ ሳሎን ኮይኖም ሳሮን ተኻርያ ዘምጽኣቶ ፊልም እናረኣዩ ዘዕልሉን ዝጻወቱን ዝነበሩ ሰራሕተኛታታን ኣዕሩኽቶምን እናኸደት ከላ፣ ኣብ መንጎ ሳሮን ብሃንደበት ማዕጾ ከፊታ ኣተወት እሞ ብጉያ ተመሊሳ። እውይ ሳሮነይ፣ ኣቲ ደሓን ዲኺ? ብምባል ሓቒፋ እናሰዓመት መላእ ኣካላታ ዳህሰሰታ። ኣንቲ ሳሮነይ ደሓን ዲኺ? ንምንታይ ደኣ ክሳዕ ሕጂ ምሲኺ ልበይ ትመቕልኒ? ዋይ በስመ ኣብ፣ ተመስገንካ ፈጣሪ። ኡፍ። ኢላ ደጋጊማ እናሓተተት ሰዓመታ። እዋ፣ ኣቲ ማሚ እንታይ ኮንኪ? ወላ ሓደ ኣይኮንኩን ደሓን እየ ማማ። ማሚ፣ ማሚዬ፣ ዕልል ጥራይ በሊ ሕጂ። በለታ ሳሮን ሽዑ ንኣዲኣ ፍሽኽሽኽ እናበለት። እዋ፣ እንታይ ረኺበ እየ ዕልል ዝብል? ልበይ ተሓቒነ ምሴስ ከኣ ዕልል ተራእዩኪ? ኡፍ፣ ዋእ፣ ልብና ሰቒልክና ምሲኺ። ኢላ እንደገና እንቃዕ ኣስተንፈሰት ወይዘሮ ኣድያም። ኣቲ ማማ፣ ስቕ ኢልክን ዶ ዕልል በሊ ደሓን። እዋ፣ ንቕድም እባ እሞ ንገርኒ ኣንቲ ሳሮነይ፣ ናይ ምንታይ ኢለ እየ ዕልል ክብል? እዋ፣ ኣቲ ማሚ፣ በቃ ስቕ ኢልክን ዶ ናይ ዓወት ጓል ክዓልሊ? ምስ በለታ ገጽ ኣሲራ ግን ተጠሊዓ ዓለለት ወይዘሮ ኣድያም። እቶም ኣብ ጸወታን ዕላልን ዝነበሩ ኣወዳትን ኣዋልድን ሰራሕተኛታት ናይቲ ገዛ ምስ ኣዕሩኽቶም ሽዑ ዕልልታ ሰሚዖም ብጉያ ናብ ደገ ወጹ እሞ ዝፈለጡ ዘይብሎም ነተን ተሓቋቒፈን ፍሽኽሽኽ ዝብላ ዝነበራ ኣደን ጓልን፣ "እንቋዕ ልብኽን ሓጎሰክን፣ እንቋዕ ደስ በለክን" ክብልወን ጀመሩ። ወይዘሮ ኣድያም እውን ብዘይትፈልጦ ሓጎስ፣ "ሓጎስ ይሃብኩም ዞም ኣሕዋተይ፣ የቐንየለይ፣ የቐንየለይ" እናበለት ከተመስግኖም ጀመረት። እዋ፣ ኣቲ ሳሮነይ፣ በሊ ጎረባብቲ ከይመጹ ከለዉ ቀልጢፍኪ ንገርኒ፣ ናይ ምንታይ ሓጎስ እዩ? እንታይ ተረኺቡ እንተበሉኒሲ እንታይ ክብሎም እየ እቲ? በለታ ወይዘሮ ኣድያም ሽዑ ነታ ብዘይ ዕረፍቲ ፍሽኽሽኽ ትብል ዝነበረት ጓላ ናብ እዝና ጽግዕ ኢላ። በቃ ማሚየ፣ ካብ ሕጂ ጀሚርኪ ንመርዓ ጓልኪ ተዳለዊ እሺ? ኢሂ፣ ሰሊጡኪ ድዩ? ሰሊጡኒ ጥራይ ድዩ? ብዜካ ምሳይ ምስ ካልእ ጓል ንኸይምርዖ ኸኣ እምበር ንማቲን ንልበይ ዘቕስን ቃል ኣእትያቶ። ምስ በለታ ሳሮን ሓቒፋ እናሰዓመት፣ ወይዘሮ ኣድያም ብዘረባኣ ሰንበደትን ተገረመትን። እዋእ፣ እዝስ ኣይከውንን እዩ፣ ገለ ነገር ኣሎ ማለት እዩ። ኢላ እውን ብልባ ጠርጠረት። እዋእ፣ ኣንቲ ሳሮነይ፣ መን እያ ቃል ተእትዎኸ? ሓተተት ወይዘሮ ኣድያም ሽዑ ነገራት ንምጽራይ ኢላ ዓይኒ ዓይኒ ጓላ እናጠመተት። ረዘነት እምበር መን? ማማሲ? ምስ በለታ እናስሓቐት ከኣ፣ ኪዲ ኣቲ ሳሮን ጓለይ፣ እዚ ፍቕሪ ማቴዎስ ሃተፍተፍ የብለኪ ኣሎ። ዋእ፣ እዋይ ኣነ ጓለይ፣ እዋይ ኣነ ጓለይ እንታይ እየ ዝገብሮ? ኣንቲ እስከ ዘይከውን ኣይትዛረቢ። በለታ። ብቐሊሉ ክትኣምና ኣይደለየትን። ንሳሮን ኣለፋሊፋ ምኽንያት ናይቲ ወፈያ ፍቕሪ ክትፈልጥ ከኣ ደለየት። እዋእ፣ ኣቲ ማሚ፣ እንታይ ኮይኑ ዘይከውን? ሳሮነይ፣ እዚ ዝበልክንስ ኣይኣምነክን እየ። በቃ ሳሮነይ፣ ስቕ በሊ፣ ስቕ በሊ እዛ ጓለይ። ድማ በለታ ዕትብ ኢላ። እውይ፣ ኣቲ ማማ፣ ንምንታይ ዘይትኣምንኒ? እብለኪ እንድየ ዘለኹ። ምስ በለታ ቁጥዕ ኢላ ኸኣ፣ ዋእ፣ እስከ እንኪ መሓሊ። ብምባል የማነይቲ ኢዳ ዘርግሓትላ። ሳሮን ኣብቲ ወላዲታ ዝዘርግሓትላ እርሃ ማለት ጻዕዳ ኢዳ ጣዕ ምስ ኣበለት ከኣ፣ እዋይ፣ እዋይ ዕድል፣ እውይ፣ ኣታ ፈጣሪ እሞ ባዕልኻ ኢኻ ናብ ቤታ ክንከይድ መሪሕካና። ሕማቕ ኣይገበርናን፣ ቅኑዕ ኢና ጌርና ማለት እዩ። ግን ናይ ኣምላኽ ዶ ይኸውን ኢልክዮ እቲ ሳሮነይ? ሰይጣን ደኣ ናብ ዝበኣሰ ጌጋ ይመርሓና ከይህሉ? በቲ ኣጋጣሚ ተጠራጠረት ኣደ ሳሮን። ኣቲ ማማ፣ ፍቕሪ ናይ መልኣኽ እዩ፣ ናይ ሰይጣን ኣይኮነን። ሕማቕ እንዶ ኣይትዛረቢ። እዋይ፣ ኣቲ ሳሮን ጓለይ እሞ፣ እዚ ሓቂ እንተኾይኑስ፣ ንስኺ ጥራይ ኣይኮንክን ዕድለኛ፣ ንሱ እውን ልዕሌኺ ዕድለኛ እዩ። እዋእ፣ ከመይ ዝበለት ባቱል ከም ማርያም ንዕኡ ክብል ፈጣሪ ዓቒሩሉ ጸኒሑ። ብንጥ እኮ ኢኺ ሳሮነይ። ብምባል ጓላ ሓቒፋ እናሰዓመት እንደገና ዓለለት ወይዘሮ ኣድያም። ባቱል ድንግል ማለት እዩ። ብንት እንታይ ማለት እዩ ማሚ? ብንት ደኣ መርዓት ዓይኒ ከምዚ ከማኺ ሳሮነይ መዓረይ። እውይ፣ ቴንክ ዩ ማሚ። ኣይ ላቭ ዩ ማሚ። ፍትው እየ ዘብለኪ። በለታ ሳሮን ንወላዲታ ሓቒፋ እናሰዓመት። ቴንክ ዩ ማሚ፣ ኣይ ላቭ ዩ። የቐንየለይ ማሚ፣ ኣፍቅረኪ እየ ማለታ እዩ። ኣቲ ማሚ፣ ምስ ሓማተይ እኮ እየ ቡን ሰትየ መጽየ። በለት ሳሮን ዓይኒ ዓይኒ ኣደኣ እናጠመተት። ዋይ፣ ኣቲ ሳሮን ጓለይ፣ ከይተመርዓኻስ ሓማተይ ትብሊ ኣለኺ? ወይለኬ። ምስ ኣደ ማቴዎስ ተላሊኺ ማለት ድዩ ሳሮነይ? ወይ ጋዶ! በለታ ወይዘሮ ኣድያም እውን እናስሓቐት። ኖ፣ ኖ፣ ሰላም ደኣ ኣይተበሃሃልናን ማሚየ። ግን ኣደ ማትየይሲ ብዓይኒ ርእየያ እየ። ብሓደ ቡን ሰቲና እየ ዝብለኪ ዘለኹ እኮ። እህ፣ ከምኡ ድዩ? መን ደኣ ትበሃል ኣዲኡ ሳሮነይ? እዋእ፣ እንድዒ፣ ስማስ ኣይሓተትኩን። ረዘነት እያ ነተን ኣብ ገዛ ዝጸንሓኒ ክልተ ኣንስቲ፣ እዚኣተን ከኣ የሕዋት እየን። እታ ሓንቲ ኣደይ እያ፣ እታ ሓንቲ ኸኣ ኣደ ማትየ ኢላ ሓቢራትኒ። በለታ ፍሽኽሽኽ እናበለት ሳሮን። እታ ናይ ልዕሊ 20 ዓመታት ከቢድ ጾር ኣብ ሆስፒታል ቅድስቲ ማርያም ሰምበል ኣራጊፋ ብሰላም ዝወጸት ምሕረት ኣረጋይ፣ ንጽባሒቱ ንግሆ ብለይቲ ንእንዳ ሓብታ ተሰናቢታ ናብ ዓዳ ክትምለስ ነቐለት እሞ፣ እተን ብድርኡ ጸጉራ ኣቖኒነንን ኢደ እግራ ኣሐኒነንን ሓድሽ ክዳን ከዲነን ነብሳ ዝመለሳላ ሓብታ ወይዘሮ ኣስመረትን ጓል ሓብታ ረዘነት ቀላትን እውን ከፋንዋኣ ብንግሁ ተንስኣ። ቻው ሓትነይ መዓረይ። ኣብዚ ሰሙን እዚ ናብ ሱዳን ክኸይድ ስለ ዝኾንኩስ ኣይንራኸብን ኢና ሓትነይ። ደሓን ኩኒ። ምስ በለታ ረዘነት ቀላቲ ሕንቕንቕ እናበለት ከኣ፣ እውይ፣ እንታይ ማለት ዳግማይ ትስደድ እቲ ረዘነት ሓፍተይ? ዋይ፣ ጸላኢና ይሰደድ። ነስመረት ሓፍተይ ከ ምስ መን ክትገድፍያ? ዋይ፣ እንታይ ዘስድድ ኣለክ እቲ ረዘነተይ? በለታ ስምብድ ኢላ። ኣየ፣ ኣነስ ምስ መን ክትገድፍኒ እንዴ ዝብላ ዘለኹ እቲ ምሕረት ሓፍተይ? ብምባል ወይዘሮ ኣስመረት ብቕጽበት ርእሰን ደፍኣ። እዋ፣ ዘስድድ ደኣ መሊኡ ኣለኒ እቲ ሓትነይ። ምስ በለታ ነቲ ድሮ ክዛሪ ጀሚሩ ዝነበረ ንብዓታ እናሓበሰት ግን ምኽንያት መስደዲ ረዘነት ተረዲእዋ ምሕረት እውን ደኒና ኣጽቅጥ ኣበለት። ንሓብታን ንጓል ሓብታን ተፋንያ ኸኣ ብቐጥታ ወዳ ንኸትረክብ ናብ ድኳን ፀሃይነሽ ከደት። ማዕጾ ኻንሸሎ ኳሕኲሓ ዝሰምዓ ስለ ዝሰኣነት ግን ወዲ ረዛን ክሳዕ ዝትንስእ ክትጽበዮ ኣብቲ ኣፍ ደጊኡ ኣብ ጎደና ጭብጥ ኢላ ኮፍ በለት። በቲ ንኸተማ ኣስመራ ሸፊኑ ዝሓደረ ዒፍ ዒፍታ ዝነበረ ቀዝሐ ዝሓዘለ ግመ ብቁርት ሓሊባ ከትከት ምስ በለት ከኣ፣ ሕው፣ ኣታ ኸመይ ዝበለ ኣስናን ዘለዎ ቁሪ ደኣሉ እዚ ከ? ዋይ፣ እዛ ኣስመራ ኸኣ ንበይና እያ ክትቆርር። ወይ ቁሪ፣ ሓጋይ ምድሪ ሕይስ ካበይ መጺኡ ግመ ተሸፊኑ ደሚማ ዝደምም ዘሎ? ብምባል ነቲ ፍሉይ ጭባር ማለት ትዕድልቲ ሃገራ ኤርትራ ስለ ዘይትፈልጦ፣ ሓጋይ ምድሪ ክረምቲ መሲሉ? ኢላ በቲ ብጽጋብ ባሕሪ ዝተፈጥረ ግመን ቁርን ተገረመት። ደሚማ ካፋ ወይ ጢፍጢፍታ ማለት እዩ። ጭባር ከኣ ኣብ ዓመት ክልተ እዋን ዝናብ ዝረክብ ቦታ ማለት እዩ። እቲ ኣብ ቦትኡ ሓጋይ ክኸውን ከሎ ኣብቲ ካልእ ክፋል ሃገሩ ኸኣ ክረምቲ ምዃኑ ፈሊጡ ናብ ክልቲኡ ቦታታት ብቐሊሉ እናተጓዕዘ ብዘመናዊ ኣገባብ ሕርሻ መሬቱ ሓሪሱን ዘሪኡን ኣብ ዓመት ክልተ ግዜ ምህርቱ ክሓፍስ ከም ዝኽእል ዝፈልጥ ኤርትራዊ ዜጋስ ክንደይ ኮን ይኸውን? ኤርትራ ሃገርና ኸ ብዘይካቲ ኣብ ውሽጢ መሬታ ዘሎ ዘይተኣደነ ሃብቲ ኣዋርቕን ማዕድናትን ጎረባብታ ንበይነን ዝጸቆ ዘለዋ ኩሉ ዓይነት ሃብቲ ባሕራን ከምኡ እውን ልዕሊ 1226 ኪሎ ሜትር ዝንውሓቱ ንኣላፍ በጻሕቲ ሃገር ከአንግ ዝኽእል ጽሩይ ገማግም ባሕሪ ከም እትውንን ክሳዕ ሎሚ ድማ ዋላ ርብዒ እውን ይኹን ካብ ተፈጥራዊ ሃብታ ክትጥቀም ዘይከኣለትን ሃገር ከም ዘላቶ ዝፈልጥ ኤርትራዊ ኸ ክንደይ ኮን ይኸውን? ብተወሳኺ ኤርትራ ሃገርና ሓንቲ ካብተን 13 ንዓለም ኣዝዩ ኣገዳሲ ዝኾነ እስትራቴጂካዊ ናይ ባሕሪ መጓዓዝያ መስመር ዝውንና ሃገራት ምዃናን ንዕኡ ንምሕላው ከኣ ብዘይ ዝኾነ ይኹን ሃገራዊ ረብሓ ብጉጉይ ኣተሓሕዛ ወትሩ ህይወት ንኸፍለሉ ከም ዘለናን እንፈልጥ ከ ክንደይ ኮን ንኸውን? ኤርትራውያን ሃብትን ትሕዝቶን ሃገርና ፈሊጥና ብግቡእ ክንጥቀመሉ እንተ ንኽእል ኔርና ኸኣ ኣይኮነን ዶ ንዓና ንመላእ ቀርኒ ኣፍሪቃ ክንቅልብ ምኽኣልና ኔርና ኢና።